ሰላም ክቡራት ተኸታተልቲ፣ ኣብ ዘለኹም ሰላምን ጥዕናን እናተመነኹ፣ ንሎሚ እውን ከምቲ ኩሉ ግዜ ፀወታና እንገብሮ እናተፃወትና እናተምሃርና ክንቅፅል ኢና። ሰላም ምክትታል። እቶም ሳብስክራይብ ዝገበርኩም ብጣዕሚ እየ ዘመስግን፣ እቶም ዘይገበርኩም እውን ነመስግን። ተገበርኩም ግን ፅቡቕ ነይሩ ማለት እዩ። ዝተረፈ ሰላም ምክትታል። Welcher Artikel passt ማለት እዩ። ኣርቲክል ዘሎ ትምህርትና ኣዝዩ ኣገዳሲ ስለ ዝኾነ ኣርቲክል ተደኣ ፈሊጥና እቲ ዳቲቭ እንታይ ምዃኑ፣ ኣኩዛቲቭ እንታይ ምዃኑ፣ ጀነቲቭ እንታይ ምዃኑ ዛትስ ንክንሰርሕ እውን ኣይንሽገር ኢና ማለት እዩ። ምክንያቱ እቶም je nachdem ማለት እዩ እናተቀያየሩ ስለ ዝኸዱ ኣብ ዳቲቭ ዘሎ ኣርቲክል ኣብ ኣኩዛቲቭ ዘሎ ኣርቲክል ሓደ ስለ ዘይኮነ፣ ነዛ ኣርቲክል፣ ሓደ ቃል ምስ ኣርቲክሉ ክንመሃሮ ከለና እውን ኣዝዩ ፅቡቕ ስለ ዝኾነ ኢና ንምሃር ዘለና። ብዝተረፈ das Muskelkater ማለት እዚ ቁስሊ ናይ ጭዋዳ ቁስሊ ማለት እዩ። So der ከዓ ኣርቲክል ወስናቱ Hund ከልቢ ማለት እዩ። Der Hund ከዓ ንብል። Fleisch ከዓ ስጋ ማለት እዩ። Das Fleisch ከዓ ንብል። Stapel ከዓ ምስ ተኣከበ ነገር ናይ ዕንጨይቲ ክኸውን ይኽእል፣ so weiter ካልእ ካልእ ክኸውን ይኽእል ማለት ከምዚ እኩብ ነገር Stapel ንብሎ ማለት እዩ። ናቱ ኣርቲክል ከዓ der Stapel ከዓ ትብል። Buch ማለት ከዓ መፅሓፍ ማለት እዩ። ናቱ ኣርቲክል ከዓ das Buch ትብል። Die das S-Bahn ትብል ዘላ እዚኣ ከዓኒ ኩሎም እቶም ከም በዓል ሱቅ፣ ትሬን፣ ኣውቶማርክ ብምሉኦም እዚኦም der እንዲዮም ዝወስዱ። እዚ S-Bahn ግን die S-Bahn እዩ ዝወስድ ማለት እዩ። ኣውቶ ከዓ das Auto ይወስድ ማለት እዩ። Die S-Bahn ከዓ ክኸውን። እዚ Schenkel oder ፑላ ከዓ die Schenkel ከዓ እዚ ብዙሕ ትርጉም ኣለዎ። ካብቲ ሓደ ትርጉም እዚ ካብ ብርኪ እግርና ንታሕቲ ዘሎ ሸንከል ይበሃል እዩ። Unterschenkel ይበሃል። ካብኡ ላዕሊ እዚ ናይ ሰለፍና ከዓ Oberschenkel ከዓ ይበሃል ማለት እዩ። So ኣርቲክል ናቱ ከዓ der Schenkel ትብል። ኣቮካዶ ማለት ከዓኒ ኩላትና ንፈልጦ ኣቮካዶ፣ ኣቮካዶ እዩ ዝበሃል። ኣቮካዶ ዝበሃል ከዓ ኣርቲክል ናቱ ከዓ die። እዞም Obst ብምልኦም ዳርጋ መብዛሕትኦም ብዘይካ Apfel ማለት der Apfel ንብል፣ ካልእ ዳርጋ መብዛሕትኦም die Avocado ኢና ንብል። Obst ብምልኦም ማለት እዩ። Zahnbürste ማለት ከዓኒ ብራሽ ናይ ስኒ ማለት፣ Zahn ማለት ስኒ ማለት፣ Bürste ከዓ ብራሽ ማለት እዩ። ስለዚ die Zahnbürste ከዓ ንብል ማለት እዩ። So next ድማ እዚ Stern ከዓ ኮኾብ ማለት እዩ። ኣርቲክል ናቱ ከዓ die Stern። Vase ማለት ከዓኒ ከምዚ ናይ ፍየሪ መቐመጢ ኣብ ቲሽ ምሻል ንኾኑ መቐመጢ ብትግርኛ እንታይ ዝበሃል ትኽክል ኣይፈልጦን እየ፣ ግን Vase ከምዚ ኣብ ቲሽ መቐመጢ ማለት እዩ። ፍየሪ ትቐምጠሉ ገለ ማለት እዩ። መብዛሕትኡ ደቂ ኣንስትዮ ንጥቀመሉ ካብ ናይ ወዳት ገዛ ክንደና ከይርከብ die Vase ኢና ንብል። Bein፣ die Bein ከዓ፣ Bier እንተ ደኣ ኮይኑ ከዓ እግሪ ማለት፣ ቢራ ማለት እዩ። ሶሪ፣ Bier ከዓ ቢራ፣ das Bier ከዓ ንብል። Haus፣ das Haus ከዓ ንብል። Haus ማለት ገዛ ማለት እዩ። Stuhl ማለት ከዓ ኩርሲ ማለት እዩ። Der Stuhl ከዓ ንብል። Der Stuhl ከዓ ንብል። Wohnzimmer ከዓ እታ Zimmer ክፍሊ ማለት እያ። Wohnzimmer ከዓ ናይ መደቀሲ ክፍሊ፣ ናይ ሳሎን ክፍሊ ማለት እዩ። Wohnzimmer ከዓ ከም ናይ ቴሌቪዥን ናይ ገለ ዘለዎ ክፍሊ ማለት እዩ። ስለዚ እታ Zimmer das Zimmer ስለ ትወስድ በታ Zimmer ከዓ das Wohnzimmer ከዓ ንብል ማለት እዩ። Badeanzug ማለት፣ Badeanzug ከዓ ናይ መሐንበሲ ክዳን ማለት እዩ። Badeanzug ከዓ der Badeanzug። እታ Zug der ትወስድ፣ ስለዚ Badeanzug ከዓ ትኾን። Der Badeanzug ከዓ። Schreibtisch ማለት ከዓ እዚ Tisch ጣውላ ማለት፣ Schreib መፅሓፍ ማለት እዩ። ናይ መፅሓፍ ጣውላ ንፅሕፈሉ ጠረጴዛ ማለት እዩ። Der Schreibtisch ከዓ ንብል። Der። Glas ኣቐዲምና ርኢናዮ ፀኒሕና። Das Glas። Das Kunst ማለት ከዓ ጥበብ ማለት እዩ። Die Kunst ከዓ ንብል። Das Computer Maus ተልና ከዓኒ ኮምፒውተር ማውስ ማለት ከዓኒ እቲ ናይ ማውስ፣ ናይ ኮምፒውተር ማውስ ማለት እዩ። Der Computer Maus ከዓ der። Büro ከዓ das Büro ቤት ፅሕፈት ማለት እዩ። Wohnung ማለት ገዛ ማለት እዩ። Die Wohnung ከዓ ንብል። Die። Garten ከዓ ጀርዲን ማለት እዩ። Der Garten ከዓ ንብል። Rollerblades ማለት ከዓኒ እዚ ናይ ሽኒ ናይ በረድ መብዛሕትኦም ንኣሽቱ ቆልዑ ጫማ ዝገብርዎ ምስ መንኮርኮር ብታሕቲ ዘሎ። ንሱ ከዓ ሮል ብሌድስ ይበሃል። ዲ ሮል ብሌድስ። ታክሲ ኸዓ ዳስ ታክሲ ይበሃል። ታክሲ ታክሲ ኩላትና ንፈልጦ። ዳስ ታክሲ ኸዓ። ኮምፒውተር ኮምፒውተር ዴ ኮምፒውተር። ሆዘ ስረ ማለት እዩ። ዲ ሆዘ ኸዓ ንብል። ሃር ወላ ዲ ሃረ፣ ዲ ሃር፣ ዳስ ሃር ከዓ ንብል። ዳስ ሃር ፀጉሪ ማለት እዩ። ሰላም ክቡራት ተኸታተልቲ፣ ዘለኹሞ ሰላም ጥዕናን ይምነየልኩም። ክሳብ ሕጂ ክሳብ እዛ ሰዓት እዚኣ ስለ ዝተኸታተልኩም ንኻ ብጣዕሚ የመስግን። ናይ ሎሚ ትሕዝቶና እዚኣ ትመስል ነይራ። ብኻልእ ትሕዝቶ ክሳብ ንመፀኩም ኣብ ዘለኹሞ ሰላምን ጥዕናን ይምነ። ጠጥዑም ሰናይ ንዓኹም።